سلام تخطاتل تزا چانل سمي دكتور سامسون ماكل تسقاي فعل تزا چانل نزقبرم مسرعتات ناب هزبن مبصحي خفتيا كوم اون محبراوي قطباوي بوليتيكاو كنتات نابرانا تجامعين مبركات سلازي شير سابسكرايب مقباراي تحمقو سلام تخطاتل تزا چانل لومي بزعبا حدا قداسن تنكافن عرستي خزارب بزعبا حزنن متصنن عن حزن كل جزء خم دك سبعة متن أب كبابينا خم زلوا فلوتيو وفلاي دما زوم أب سدت النبر نزقات منا حزنات بسنكي محبراو دقافات بسنكي كفاميلر حقنا مهلاونا معرخ ندي حسيت مقالهم فلوتيو كم زفتش كوون بتقرينيا بزح بزعب حزن ستصحفه وي بزعب حزن ستصحف فيديوهات يلن أنت أقداسيت ناي تقرينيا مصحف الله الساون أب منفساوي علم ويدما أب مصحف قدوس تمركز استتحفته بتعامل أقداسيت بتعامل حالاتيت سلازقانت كل سب كتكمل لاجن صبغيو نهجي رسعي سلازلخو عقد دي مثلا زنبقوا سناتا RST أبي ممكن تركب خل بتقع لمتن أب كومنت تصفركم أرمين أبتي حزن زبل أبي RST متاوي مجمريا سكب زعبالو تنزارب مهنيات كل جزء لو تتات يوم ناب حزن ويدما نابكم زعمسلو كنتات زوسنا لو تخنو بالكلنا سلسة عبيتي لو تتاتالو بحفشة حداتي النتصبيو لو تمو كم تتصبنايو زخونلنا نقرات مالتي ويكا كل جزاتي anticipated transition و anticipated change in law زوم عينت لو تتات أقدمنا قمتنا يوم نتصنحمو كم زقمتنا يوم كنتات يقولون لا بوزح جزي نعوان تاو قاتقون حنساب حنسابون نعالو تاو نقرات كوم يقاتم يوم أوخا ليبيا يمتص نحرالو ببحري يسجر نحرالو كفو كقاتم يلكا كل جزء مستكاف دي تعرفيه حنساب كقاتم مفعولي كم أول كالي زحمة بيت سبتاني يركا از بيت سبزي ويعد مزدف أتقوينو كفو كقاتم يلكا كتحسب تخيليخا كم أول حما قاتم مخوينو وينا عد مقاتم مخوينو زي سبزي كم كقاتم مخوينو قل ناي كربا بيت سبكا خوون خلي عدي خاط كون خليها أبوخا خوون خلي ويكعني قال بلبت فتوى عينت سب خوون خلي التخالعي لو تنبلا التي نان إيفنت زبال وي تتصبنا يومو زي رخبنا يا عينت لو تنبلا إذا عينت لو تقول جيزة بحلفة من السدت أب سدت مسكتكو كم زخرك كبير جزاك ركبي ماكينة ركبي ويسرح أخذ الريه قلت في له سرح كركبي قلت في له ورقة كركبي زبال بزحات نجارات نتصبيهم عنه جنزن زيهم نتصبيهم نجارات كل جيزة حق يكونوا مالتها حنسابون جيزة سلزوسدو مسكيزة موسادهم كعني نعنا حاسيتو كونوا سلازي زمن نتصبيهم مو زي نرخبهم نجارات زيهم عينت لو تقعني أبقى لأوانات بتعمي حاسيتو بتعمي بداية اليوم أب حزن من قصدنا السالساي لو تقعني فتي unanticipated نبلوي زي تتصبنا يا عينت لو تمو زقات منا وين رخوا عينت لوتي إذا عينت لوتي كل جزء أبا مرونا زي نبري زي حاسبنا يو جنكاني بوز بإن رخوا وي كابتس بيتنا وسا وكابتس بيتنا وسا إن رخوا عينت لوتي نابنت أبدأ خيدة تسرح كلوته كم زخ جبرين دولك هان دبت كتحمم تخيلها هندبت حدقة خقات مكاقلي إذا عينت لوطي زبز حقيزي مستزا حسب كايو سخاسل زي السانة أب نوت خمسة كاقلي أب حزن خمسة كاقلي أب كالو زي سدرلي نقرات خمسة كاقلي سلازي بحافشا زوم سلسة نتبي ويزوم سلسة لوطتات التي تتصبنايو لوطي موخ أخو مزقاتم حنساب ني آلوتاوي نيجاتيف كون خلي التي تتصبنايو مو زي رخبنايو وزح صبو نقر تتصبينا زي رخبنايو التسالساي زي تتصبنايو موخا صبو زي كون عينة لوطي حدقا خون خل نايتعنا تقامات خون خل إزي نقرات ناب نوتي ناب قواهي ناب حزن يوصلنا سلازي بحافش آخر رئيم كلنا أب تحت زيهم كنرأى خلنا مالته حزن ويقواهي
ብተፈላለየ ነገራት ይመፁና እዮም ብሞት ክመፅእ ይኽእል ብፍትሕ ክመፅእ ይኽእል ብጥልመት ክመፅእ ይኽእል ብጥዕና ምስኣን ክመፅእ ይኽእል ካብ ስራሕ ብምብራር ክመፅእ ይኽእል እዩ ብፋይናንሳዊ ቅልውላው ብገንዘብ ሕፅረት ክመፅእ ይኽእል እዩ ሓንሳብ እውን ብሕልምኻ ብዘይምርካብ ክመፅእ ይኽእል ስለዚ ሓዘን ብተፈላለየ ነገር ክመፅእ ይኽእል እዩ እዚ እውን ብዙሕ መብርሂ ዘድልዮ ይመስለኒ ግን ሓዘን ክመፅእ ከሎ ኩሉ ሰብ ብሓደ ዓይኒ ድዩ ዝሪኦ ኩሉ ሰብ ብሓደ ዓይነት ድዩ ዝምክቶ ኩሉ ሰብ እንፋክት ዝምክቶ ክትብል እውን ቁርባ ኣሸጋሪ እዩ ኩሉ ሰብ ብሓደ ዓይኒ ድዩ ዝምልሶ ኢልካ ምሕታት ኣገዳሲ እዩ ምክንያቱ ነብሲ ወከፍ ሰብ ነናቱ መገድታት ምስ ሓዘን ዝገጥመሉ ነናቱ መገድታት ዝፀናንዓሉ ክህሉ ይኽእል እዩ እዚ ክብል ከለኹ ግን ናይ ሓባር ኣርእስታት ወይ ናይ ሓባር ነጥብታት የለውን ማለት ኣይኮነን ንኣብነት ብዛዕባ ሓዘን ክንዛረብ ከለና 5 መድረኻት ሓዘን ኣለዉ እዚኦም ከዓ ኣብ ዝበዝሐ ሰባት ዘጋጥሙ እዩ እቲ ቀዳማይ ምኽሓድ እዩ ማለት እዩ ኣጋጢምካ ከሎ እዚ ሓቂ ድዩ ከምዚ ጋጢሙ እዚ ኣይኣምንን እየ እትብለሉ ነገራት እዩ ስለዚ እዚ ምኽሓድ ወይ ከዓኒ እቲ ዘጋጠመካ ነገር ዘይምቕባል እዚ ተቐዳማይ ሪኣክሽን ወይ ተቐዳማይ መገዲ ናይ ሰባት እዚ ምስ ሓለፍና ኣብ ገሊኡ እውን ሽዑኡ ቁርብ ክስወጠካ ምስ ጀመረ ሓርቆት ይመፅእ ማለት እዩ ወይ ኣንገር ዝበሃል ማለት እዩ ካብቲ ዲናያል ምስ ሓለፍካ ወይ ምኽሓድ ምስ ሓለፍካ ናብ ሓርቆት ትመፅእ ሓርቆት ከዓ ስለምንታይ ከም ዝጋጥም እዩ ዝብል ስለምንታይ ከም ዝጋጥም ስለምንታይ ንዓይ ስለምንታይ ካብዚ ኩሉ ህዝቢስ ኣባይ መፅእ እዚ ኣነ እንታይ ደበዲለ ዘለኒ ገበን ወይ ዘለኒ ሓጢኣት እሞ ንበሎ ካብ ሰብ ንላዕሊ ድዩ ዝብል ናብ ሓርቆትን ናብ ብስጭትን ይወስድ ድሕሪ ሓርቆት ምስ ከድካ ሽዑ ኣብቲ ምውጋይ ኢኻ ትኸይድ ኣብቲ ባርጌን ኢኻ ትኸይድ እዚ ባርጌን እዚ ለውጢ የምፀልካ ማለት ኣይኮነን ግን ከምዚ ዶ ተዝኸውን መሓሸ ብከምዚ ተዝትከኣለይ ዶ መሓሸ ካብ ከምዚ ዶ ኮይነ ነይረ ተዝኸውን ዝበሃል ናይ እንፅርፅሮት ምውጋይ ወይ ናይ እንፅርፅሮት ባርጌን ዓይነት ሓሳባት ይመፅእ እዚ ናይ እንፅርፅሮት ባርጌን ሓደ ስቴጅ ስለዝኾነ ክትሓልፎ ስለዘለካ ምስ ግዜ ትሓልፎ ማለት እዩ ድሕሪኡ ናብቲ ራብዓይ ስቴጅ ክትመፅእ ከለካ ኣብቲ ፀቕጢ ወይ እቲ ዲፕሬሽን ዝበሃል ክትመፅእ ኣብ ዲፕሬሽን ካብ ብዙሕ ግዜ እቶም ዝረኣዩ ነገራት በቃ ፀቕጢ ትገብር ኣይበልዕን እየ መግቢ ናብ ምባል ትመፅእ ብዙሕ ግዜ ንሪኦም ኣይበልዕን እየ ኣይሰትን እየ ብላዕ ትበሃል ትልመን ስተ ትልመን ሻሂ ባንካ እንጀራ ባንካ ኣይደልን እየ ኩሉ ነገር በቃ ደስ ይብለኒ የለን ብነብሶ እንዲ ዝኣብየኒ ዘሎ ኣብ ዝበሃል ነገራት ትመፅእ ማለት ሕጂ እዚ ፀቕጢ ኣብ ኣእምሮኻ ጥራሕ ደይኮነን ኮላይ ናብ ሰውነትካ ክረአ ይከኣል እዩ ነብስኻ ክቐንስ ይኽእል እዩ ነብስኻ ዘይክትከናኸን ትኽእል ኢኻ ክዳንካ ወጀልጀል ክብል ይኽእል እዩ ስለዚ እዚኦም ዓይነት ፀቕጢ ዘምፅኦም ነገራት ባህርያት ክመፀካ ድሕር ዲፕሬሽን ወይ ድሕር ፀቕጢ ሽዑኡ እዚ ኩሉ ምስ ሓለፍካ ምስ ግዜ እንዳተረድአካ ይመፅእ እዩ ሽዑኡ ኣብቲ ምቕባል ዝበሃል ነገር ክትመፅእ ኢኻ ማለት ወይ ኣክሰፕታንስ ንብሎ እቲ ናይ መጨረሻ እንታይ ኣገዳሲ ነገር እዩ ኣብቲ ኣክሰፕታንስ ምስ መፃኻ እቲ ኮይኑ ዘሎ ክርዳእካ ኣብ ዝጅምረሉ ግዜ ማለት እዩ እዚ ኮይኑ ዘሎ ኮይኑ እዩ ዝግበር ነገር የለን ክትልውጦ ትኽእል ነገር የለን ንኣብነት ትፈትዎ ሰብ እንድሕር ኮይኑ ሞይትካ እቲ ዝሞተ ሰብ ክትመልሶ ኣይትኽእልን ኢኻ ዋላ ሓንቲ ነገር ክትገብር ኣይትኽእልን ኢኻ ካልእ ናይ ጥዕና ነገር ናይ ፋይናንስ ነገር እንድሕር ኮይኑ ንኣብነት ገንዘብ ጠፊእካ ክኸውን ይኽእል ከሲርካ ክትከውን ትኽእል ሕጂ ዝኸሰርካ ክትመልሶ ኣይትኽእልን ኢኻ ጉሂኻ ክትመልሶ ኣይትኽእልን ኢኻ ሓሪቕካ ክትመልሶ ኣይትኽእልን ኢኻ ኣብቲ ምቕባል ደረጃ ምስ መፃኻ ግን ብዘለካ ተመስገን ኢልካ ነቲ ሕጂ ዘሎ ኩነታት እንታይ እየ ክገብር ዝኸሰርካዮ ናይ ገንዘብ ናይ ስራሕ ናይ ከምኡ እንድሕር ኮይኑ ከመይ ገይረ ክትከኦ ዝኸሰርካዮ ናይ ፍቕሪ ዝኸሰርካዮ ናይ ሂወት ናይ ትፈትዎ ሰባት እንድሕር ኮይኑ ከመይ ገይረ ክፀናዕ ይኽእል ብዘለኒ ከመይ ገይረ ተመስገን ክብል ይኽእል ኣብ ዝብል ደረጃ ክመፅእ ማለት እዩ ምሳይ ምቕባል ደረጃ ስለዚ እዞም ዝብሎም ዘለኹ ስቴጃት 5 ስቴጅ ወይ 5 መድረኻት ናይ ሓዘን ተቐዳማይ ምኽሓድ ኢልናዮ ወይ ከዓኒ ኣይኣምንን እየ እትብሎ ነገር ካልኣይ ተሓርቆት ኢልናዮ ሳልሳይ ምውጋይ ኢልናዮ ብኻባ ከምዚ ተዝኾነለይ ትብሎ ማለት እዩ እቲ ራብዓይቲ ፀቕጢ ኢልናዮ ሓምሻይ ሽዑ ምቕባል ስለዚ እቲ ሓደ ካልእ ኣገዳሲ ነጥቢ ዝኸውን ወይ ኣገዳሲ ሕቶ ዝኸውን ሓደ ወዲ ሰብ ነዞም
መድረኻት ሓሊፉ ኣውቶማቲክ ወይ ብቐጥታ ዲና ኣብቲ ናይ ምቕባል ደረጃ ዝመፅእ ኣብቲ ኣነስ በቃ ተመስገን እቲ ዘሎ ነገር ግደፈለይ እቲ ዝኸደስ ከይዲ ክልውጥ ኣይክእልን እየ ኣብ ክልውጦ ክኽእል ነገር እንታይ ክሰርሕ እንታይ ክገብር ዘለና ኣብ ዝብል ወዲ ሰብ ብቐጥታ ድዩ ዝመፅእ እንድሕር ኢልና ብቐጥታ ይመፅእ ክገብሮ ዘለዎም ነገራት ኣሎ ሓደ ሽግር ዘጋጠሞ ሓደ ሓዘን ዘጋጠሞ ነገር በይኑ ብገዛ ተፋዓሉ ኣብ ክንዲ ኮፍ ዝብል በይኑ ኣብ ክንዲ ምስ ነብሱ ጥራሕ ዝዛረብ እንታይ ክገብር ዘለዎ ኣብቲ ናይ ምቕባል ደረጃ ወይ ናብቲ ኣክሰፕታንስ ደረጃ ንኽበፅሕ እንድሕር ኢልና ሓደ ሓደ ነጥብታት ኣሎ ክንፈልጦም ዝግባእ ብፍላይ ድማ ሰለስተ እቲ ቀዳማይ ኣክኖሌጅ ምግባር ማለት እዩ ንዘለካ ሓዘን ወይ ንዘጋጠመካ ሓዘን ኣፍልጦ ማለት ኣፍልጦ ተዘይህልካዮ ወላ ሓንቲ ነገር ክትፍውስ ኣይትኽእልን ማለት እዩ መጀመርያ ሕማምካ ምፍላጥ ማለት ሓዘን ኣጋጢሙካ ከም ዘሎ ሽግሩ እንታይ ምዃኑ ብዘይ የገድስ ማለት እዩ ናይ ሞት እንድሕር ኮይኑ ሞት ኣጋጢሙኩም ዘሎ ናይ ምፍላይ እንድሕር ኮይኑ ምፍላይ ኣጋጢሙኩም ዘሎ ናይ ጥልመት እንድሕር ኮይኑ ጥልመት ኣጋጢሙኩም ዘሎ ቀዳምነት ኣፍልጦ ብዝሃብካዮ ነብስኻ እዚ ነገር ኣጋጢሙሉ እዚ ነገር ኮይኑሉ ክትብል ኣብ ዝጀመርካሉ ነገር ኢኻ ከዓኒ ክትምልስ ነብስኻ ክትከላኸል ትኽእል እቲ ክትገብሮም ዘለካ ነገራት ክትገብር እቲ ካልኣይ ደረጃ ኣፍልጦኻ ምዕባይ እዩ ብዙሕ ግዜ ሰብ ብዛዕባ ሓዘን ክፈልጥ ኣይደልን ብዛዕባ ጓሂ ክፈልጥ ኣይደልን ምክንያቱ እዚኦም ኣሉታዊ ነገራት ግን ወላ ኣነ ጓሂ ክጋጥመኒ ኣነ ሓዘን ክጋጥመኒ ኢልና ተዘይገበርናዮ ንሰባት ክሕግዝ ኢልና ክንገብሮ ኣገዳሲ እዩ ግን ከዓ በዚ ኮይኑ በቲ ወዲ ሰብ ኩሉ ግዜ 2 ድዩ 3 4 ግዜ ኣብ ሂወቱ ሓዘን ከም ዘጋጥሞ ፍሉጥ እዩ ኣቦኻ ዲኻ ክመውት ኣዴኻ ክትመውት ካልእ ዲኻ ከጋጥመካ ክትበኣስ ዲኻ ክትፋታሕ ዲኻ እዚ ነገራት እዚ ኣሉታዊ ነገራት ከጋጥመኒ ኢልካ ትገብሮ ነገር ዘይኮነ ኣብ ሂወት ግን እዚኦም ነገራት ዘጋጥሙ ነገራት ስለዝኾኑ ወዲ ሰብ ድሉው ክኸውን ኣለዎ ዝብል ኣምር ኣሎ ስለዚ ኣፍልጦኻ ኣፍልጦኻ ሓደ ሓዘን ዘጋጠሞ ሰብ ዘይንቡር ባህርያት ከም ዝገብር ከም ዝሓርቕ ከም ዝበሳጮ ከም ዝጭነቕ ከም ርዳኣት እኳ ዝውሰዱ ኮይኖም ኣፍልጦኻ ምዕባይ ግን ኣገዳሲ ምክንያቱ ኣፍልጦኻ ብዛዕባኻ ስለምንታይ ባህሪኻ ቅየር ኣሎ ስለምንታይ ከም ቀደምካ ትበልዕ ኣለኻ ስለምንታይ ዝን ትብል ኣለኻ ስለምንታይ ትትክዝ ኣለኻ ንነብስኻ ክትሓታት ስለዚ ተቐዳሚቲ ኣፍልጦ ማለት ካልኣይቲ ከዓኒ ፍልጠት እታ ሳልሰይቲ ከዓ ሓገዝ ምሕታት ኣንሕና ብሕልፊ ኣብ ገለገለ ዘጋጥመና ሓዘናት ኣብ ገለገለ ዘጋጥሙና ጓሂታት ሓገዝ ኣይንሓትት ኢና ብፍላይ ሰብ ክወራ ዘየለዩ ሰብ ክዛረበኒ ሰብ እንታይ ዳኣ ዝኾኑ ትርዳይ ሰብኣይ ኣይኮነን ድዩ ኣኸልቲ ጎርዞ ይኮነትን ድዩ ስለምንታይ ኣብ ብዛዕባ እዚ ክፍንዲ ምኒን ትብል ዘላ ክብለኒ ወይ ክትብለኒ እያ ዝብል ሓሳባት ኩሉ ግዜ ኣብ ኣእምሮ ግን ኣብ ዓድና እንድሕር ርኢናዮ ሓደ ሰብ ሓዘን ምስ ኣጋጠመ ናይ ወለዲ ናይ ዕሮ ናይ መሓዙት ናይ ኩሉ ሰብ ደገፍ ኣብ ደገ ዘሎ ሰብ ብዙሕ ደገፍ እዩ ኣብ ገለ እዋንስ ወላ ክነግር ተዘይክእሉስ ዝሰምዓሉ እውን የለን ምክንያቱ ከባቢኻ ሰብ ዘይትረኽበሉ ኩነታት ክፍጠር ይከኣል ስለዚ መን እዩ ዝቐርበካ ሰብ ርኢኻ ሓገዝ ምሕታት ዘቐርበካ ሰብ ተዘየለ እውን ኣብቲ ናይ ቴራፒ ድዩ ናይ ሓገዝ ማእከላት ድዩ ከይድካ ሓገዝ ምሕታት ምክንያቱ ተርጎምቱ ይኽእል ስለዚ ኣብ መጨረሻ ክብሎ ዝደሊ ሓዘን ብጣዕሚ መሪር እዩ እዚ ብዙሕ ዲስኩር ዘድልዮ ወይ ብዙሕ ትምህርቲ ዘድልዮ ኣይኮነን ግን ካብ ሓዘን ከዓኒ ሰባት ክወፁ ከም ዝኽእሉ ምናልባሽ ኩሉ ግዜ ይፍውስ ንብል ኢና ግዜ ይፍውስ ክኸውን እዩ ግን ሓንሳብ ግዜ ከዓኒ ናቱ ዝኾነ ሓስያ ኣሎ ሓደ ነገር ተዘይገርካ ነብስኻ ክትኣሊ ተዘይክኢልካ ኣፍልጦኻ ተዘይዕቢኻ ምስ ሰባት ተዘይተዛሪብካ እቲ ቁስሊ ኩሉ ግዜ ምስኻ ክነብር ይኽእል ስለዚ ብዛዕባ ሓዘን ብዛዕባ ከመይ ጌርና ሓዘንና ክነወግድ ንኽእል ከመይ ጌርና ክንፀናናዕ ንኽእል ኣፍልጦና ክንዕቢ ኩሉ ግዜ